ባርያ ክትነብራ። ሞሲባ። ብዘይዞም ምቁራት ናብራ ዓለም ገባርያ ክትነብራ። እንታይ ኢና ንገብሮባ ኮይንና ኣሎ ሞሲባ። ሞሲባ፣ ሞሲባ፣ ሞሲባ። ደገ ወፂና ናጤባ፣ ገዛ ኣቲና ዘረባ፣ ኩሉ ኮይንና ወዮ፣ እንታይና ነትዮ። ደገ ወፂና ክንሰርሕ፣ ብቕንኢ ልቦም ትምላሕ፣ ኩሉ ኮይንና ወዮ፣ እንታይና ንእድዮ። ሞሲባ ባባባባባ፣ ሞሲባ ባባባባባ፣ ሞሲባ ባባባባባ፣ ሞሲባ። ብዘይዘን ጽቡቓት ናብራ ዓለም ገባርያ ክትነብራ። ብዘይዞም ምቁራት ናብራ ዓለም ገባርያ ክትነብራ። ሕራይ፣ ከመይ ቀኒኹም ዝኸበርኩም ተኸታተልቲ? እዚ ትሪእዎ ዘለኹም ኣብ ስታር ኢንተርቴይንመንት ዝፍኖ ዘሎ መደብ እዩ። ምስ ተዋሳእትን ደራስን ናይ ፊልም ተኸታታሊት ሲትኮም ሞሲባ ኢና ዘለና። እዞም ኣብ ዝሪኦም ዘለኹም ተዋሳእቲ ምሳይ ሓዊስካ ከዓ ነዛ ስራሕ ንነዊሕ ክትከይድ በብናቶም ዓቕሚ ኣበርክቶ ገይሮም ነዊሕ ጉዕዞ ምስ ኣስተጓዓዙ እዮም። ሓፈሻዊ ጋዜጠኛ የድልየና ንባዕልና ንባዕልና ግን ከመይ ከም ዝነበረ እቲ ስራሕ ንዕልል ተባሂልና እቲ ዝሓለፍናዮ ነዛ ስራሕ እዚኣ ካብ መጀመርያ ክሳብ መወዳእታ ዝነበረ ጉዕዞኣን እንታይ እንታይ የሕሊፍና፣ እንታይ ዘጋጠመ ሽግር ነይሩ፣ እንታይ ጽቡቕ ነገር ነይርዋ፣ እንታይ ኣብ መልእኽቲ መሓላሊፋ፣ ንሕና እውን ከም ተዋሳእቲ እቲ ልክዕ ሸቶና ሃሪምና ዶ ብዝብል ኢና ንሎሚ ክንዕልል ተራኺብና ዘለና። እሞ ክሳብ ጀሚሩ ዝውድእ ምሳና ክትጸንሑ ብኽብሪ ኢና ንዕድም። እንቋዕ ደሓን መጻኹም፣ እንቋዕ ደሓን ጸናሕኩም። ተሓዋዊስና ዶ? እስኪ ከም ኣነ ምናልባት ብሚሊ እሞ ክንጅምር፣ እሱ ናይታ ስራሕ ኣበጋሲ ስለ ዝኾነ ክጽውዓና ከለዉ ንሱ እዩ ጸዊዕና። ከመይ ነይሩ እቲ ኣበጋግሳ ናይታ ስራሕ ሓሳብ ከመይ ነይሩ? ብኸመይ መንገዲ ኢኻ ከስክ ንዓና መሪጽካና ከም ተዋሳእቲ? ብኡ ክንጅምር ይሓይሽ መስለኒ። ብጢኑ ዶ ዝገርም? ጢኑ ቅድመይ ረኺባ እታ ስራሕ። ኦኬ። ቅድመይ ትፈልጣ እታ ስራሕ። ብኸመይ? ካብ መቐለ ንዓኻ እንዲ ኣምፂኦምኻ መጀመርታ። ኤኒወይስ፣ ጽቡቕ ኣላ። ቅድሚኻ ከማን ንዓይ ጢኑ እዩ ደዊሉለይ። ሓንቲ ከም ዝላ ስራሕ ሲትኮም ዝበለኒ ከማን ጢኑ። ከመይ እዩ ነይሩ ጢኑ ዓርክ? እንታይ እስከ ነይሩ ኣብታ ዓርኪ፣ ቅድሚኡ፣ ቅድሚ ናብቲ መገሻ ንመቐለ ናብ መዓስከር ምኻደይ፣ ክስራሕ ኣላ ጥራይ ነይሩ። እቲ ናይ ስታር ማለት ዳን ብፍላይ ሓንቲ ስራሕ ኣላ ገለ ብለና ነይሩ። ሚሊ ዶ ክሕዛ መን ክሕዛ ገለ ኣይፈልጥን ነይሩ። እዋን ትመጻና ሓንቲ ሲትኮም ኣላ ገለ በሃል። ሕራይ ሕራይ ጥራይ ነይሩ። ከምቲ ትፈልጦ ኩሉ ሰብ ስራሕ ኣላ ይብለካ። ሽዑ ኣነ ንመቐለ ከይደ። መዓስከር ከኣቱ መዓስከር ምስ ከድኩ ይድወለኒ፣ ከምዝን ከምዝን ኣላ ገለ በሃል እሞ መዓስከር ከኣቱ። ሽዑ ሚለ ክንጽበዮ ኢና ኢሉ። ጢኑ ግድን ክንጽበዮ ኣለና ገለ ተባሂሉ። ሕጂ ንዓይ ዝሰደለይ ኢለ ምስ ኣንበብክዋ እታ ስራሕ ከ ብጣዕሚ እያ ኬፍ ትበካ። ብፍላይ ኣብቲ መጀመርታ ዘለዋ በዓል ክሳብ ሕጂ ዘይርስዐንስ ክልተ ጓል ነይሩ። ምሳኻ ታክሲታት ዝነበረት ፓንከር ጓልን ብራቮ። ኮይና ዝነበረት ብራቮ። ብጣዕሚ እየ ዝምስጣ ነይረ ክልቲኡ። ምዃኑ ኣብቲ ኣክቲንግ ከኣ ይግልዓና ካብ ብጣዕሚ ሓደሽቲ ምዃና ንፈርሕ ነይርና ኢና ገለ። ፈትያ፣ ብጣዕሚ ፈትያ። ሽዑ ናብዚ ንመጽእ፣ ሚሊ ከምቲ ምሳኹም ሓቂ ብዙሕ ርክብ ኣይነበሮን። ብዙሕ ኣይተራኸብናን። ርክብ ኣይነበሮን። ካብኡ ክመጽእ ኣለዎ ተባሂለ መቸም ካብ መቐለ ምስ መጻና፣ ጠዋል ናብታ ስራሕ ኢና ንኣቱ። ከይድና ምስ ተዘራረብና፣ መዓት ካስቲንግ ይመጹ። ክስቶ፣ ክስቶ፣ ክስቶ ይበሃል። ሕጂ መጀመርታ ዓወት ጥራይ ክኾን ቲያትር። ሽዑ እሱ፣ ኣድያም፣ ዓወት፣ ናይ ቲቲ ካልእ ሓንቲ ኣርቲስት ጓል እያ ነይራ። ንሕና ፈታቲና ብዓቕምና መቸም ኣይሰለጠን፣ ሓታቲትና ኢና ኣይሰለጠን። ዝገደደ ዝኸፍአ ዝነበረ ሽዑ ዝክሮ ኢኻ ናባኻ ደዊለ ነይረ፣ ናይ ዓወት ንኣድያም ፈሪሕዋ ነይረ ንሱ። ኣነ እውን ከኣ ከምዚ ናቱ ይኮነ እምበር ናተይ ርሕቐት ከኣ ሽዑ ከኣ ደሓን ነይሩ ትረክብ ከኣ። ኦኬ፣ እዚኣ ብዓወት እየ ውዳእ ተባሂለ ዳርጋ ካስቲንግ ዳይሬክተር እንድዩ ነይሩ ዝበሃል። ክሬዲት ኣይጸሓፉን ዘለዉ። ናባኻ ደዊለ ግን ናብ ኣድያም ሽዑ ናትካ እዩ በቃ ዝክሮ ተባሂለ። ብራቮ፣ ብራቮ። እዚኣ ንኣድያም ሃባ እሞ ኣረድኣ ኢለ። ከምዚኣ ጌርካ ደኣ ገለ ዓይነት ስራሕ ገለ። መሰንበባ እሱ ከዓ ገለ ዓይነት ጽቡቕ ፈትዮ። ሽዑ ናይ ቲቲ ካስት ጸይበኩ። እታ ዝሓሰብናያ ጓል ፈቲና ፈቲና ኣይሰለጠናን። ነምጽእ ኖ ኖ ከምዚኣ ቲቲ፣ ንምጽእ ኖ ኖ ከምዚኣ ቲቲ፣ ንምጽእ ኖ ኖ። ቲቲ ተሳኢና ዳርጋ ኩላኹም ትሬን እንዳጀመርናስ ቲቲ ንብሎ። ኣይነበረትን። ደሓር ኣብ ኩፒድ ተራኺቦም እዮም። ወደብ እያ እዚኣ። ንዓይ ጥራይ ኣይኮነን፣ ወደብ እያ እዚኣ ካስት እያ ትመጽእ። እና ወደብ ትመጽእ፣ ስራሕ ከም ስራሕ ይጅምር ሰብ ናይ ካብቶም ካስት ከዓ ማራ ፈቲናዮም። ከምዚ ዋላ ኩሉ ግዜ ዝተኣኪብና ንብሎ ኢና። እታ ደይ ተሰልችወካ ስራሕ፣ ንኣብነት ሓጎስ ናብ መጻ ስራሕሲ መውሲባ እያ ነይራ፣ ገለ ገለ እዩ ዝበሃል። ከመይ ነይሩ ደሓን? ድሕሪኡ ከኣ ካብዚ ከመይ ቀጺልካ ኢኻ ንስኻ መጀመርታ? ቀንዲ ዘፍርሕ ነበረ እኮ ናይ ክልቴኹም እንዲ ነይሩ። ማለት እንታይ ይኾነካ እዩ፣ ደይለመድካዮ ተዋሳኣይ ክተምጽእ ገለ ክበዝሕ ነይሩ። ክፈትውዋ ድዮም ኣይክፈትውዋን ከኣ ዝብል ነይሩ። ሕጂ እቲ ዝዓበየ ካስተ ዝነበረ ናባኻ እዩ፣ ናብ ዓወት ነይሩ። ዓወት ተደይፈቲኻዮ፣ ፊት ትገብር፣ ኢምፕሮቫይዜሽን ዝበዝሕ እዩ ሲትኮም፣ ዝበዝሕ እዋን ዝኸውን ኢምፕሮቫይዜሽን ክህሉ። ያ፣ ኤግዛክትሊ። ሕጂ ክልቴኹም ክትኾኑ ኣለኩም ግድነት እኮ እዩ። ናብ ኣዱ ከዓ መብዛሕትኡ ኮሜዲ ኣይንርእያን ኢና ነርና። ክትቅየር ዘለዋ ኣዱ በቃስ ክትኣቱ ኣለዋ ናብኣ፣ ክትመጽእስ ኣለዋ። እሞ ክልቲኦም ብየን ረኸቢት ዝዓበየ ባእስና ነይሩ። ናይ ወደብ፣ ምናልባት ምስ ሽዑ ናይ ሕርስን ጥንስን ገለ ነይርዋ፣ ካብ ርእሰይስ ኣውፂኣ እየ ነይረ። ከም ትመፅእ ይፈልጥ ነይረ። ግን ካልእ ከባቢኻ ተጠሚትካ ገለስ ኣይመፃልካን እዩ። ኣጋጣሚ ኮይና ግን ንሳ እውን ክትሰርሕ ድልውቲ ኮይና ፀኒሓ። ኢልና ቀፂልና። ርኢኹማ ከዓ ድሕሪኡ ዝመፀ። ፅቡቅ ነገር እዩ። ምናልባት ናባና ከዓ ክንሰግር ከም ንሕና ከም እቶም ካራክተራት ከ ከመይ ተቐቢልናዮ እሞ ኣነ ብኣ ጀሚረ ኣዱ እውን ከመይ ከም ዝበሎ ጢኑ ዋላ እቲ መጀመርያ ድውለለይ ከሎ ብዙሕ ግዜ ከምዚ ኣላ፣ ከምዚ ኣላ፣ እቲ ካራክተር ከምዚ ኢሉ ራይድ ዝዝውር እዩ ገለ መለ ኢሉኒ ነይሩ። ሽዑ ከምዚ ዝበልካዮ ዝርዳእኒ ነገር ነይሩ። ኮሚክ ነገር ተኮይኑ ኩሉ ግዜ ኣብ ጎንኻ ዘሎ ብፍላይ ክልቴኻ ሓደ ዓይነት ናይ ኮሚክ ባህሪ ሒዝካ ትኸይድ ተኾንካ ሓደ ዘፈዝዝ ክኸውን የብሉን፣ ሓደ ለቨል ክኸውን ኣለዎ። ኮሜድያን ኮንካ ክልቴኻ ሓደ ዝጎድል ተኮይኑኻ ሒዝካ እዩ ዝፈዝዝ። ሽዑ እታ ንኣብነት እታ ቀንዲ ናተይ፣ እታ ስቶሪ ምስ ኣንበብኳ ገለ ዓይነት ስቶሪ ብጣዕሚ ጥዕምቲ ጢኑ ምህላው ኣብ ጎነይ እቲ ካልኣይ ከም ካስት ድሕሪኡ ንኣዱ እውን ኣነ ነጊረያ ከምዚ ከምዚ ምስ ተባህለ በቃ እዚኣስ ሲትኮም ዝበሃል ከም ስራሕ ከዓ ቅድሚ ሕጂ ፈቲና ኢና ኣብዚ ዓዲ ምናልባት ነይሩ እዩ ግን ተራእኾ እቲ ስቶሪ ናይዚኣ ንነዊሕ ክኸይድ ዝኽእል እዩ። እቶም ካራክተራት ዋሕዲ ከዓ ብኣርባዕተ ሰባት እያ ዳርጋ ትስራሕ እዚኣ ክትሪኣ ከላ። ኩሉ ኩሉ ምስ ረኣኹ ኦኬ እዚኣስ ጽፍፍቲ ስራሕ እያ፣ ደስ ትብል ስራሕ እያ እሞ ንጀምራ ተባሂሉ ብናተይ ርእይቶ ማለት ፈትያ ብኸማይ እየ ጀሚረ። ኣዶ ከመይ ነይሩ እቲ ካብ መጀመርያ እቲ ናትኪ ተቐባልነት ከመይ ተቐቢልክያ? መጨረሻ ምዃኑ ሕሱም እዩ ብሓቂ ኩሉ ኢልኩሞ። ዝበሃል የለን። እንታይ ኢና እሞ ክንብል? ከምቲ ኣነስ ንዓወት እዚኣ ርእያ ኢለ ተቐቢለ ሰዲደዮ እሞ ዓወት ንዓኺ ከዓ ርእያ ኢለ ሂብኪ፣ ኣነ እውን ሰዲደልኪ። እዋ። ከመይ ኣንቢብክያ ርኢኽያ? እታ ስክሪፕት ማራ ፈትያ ነይረ፣ ግን፣ እቲ ኮሜዲስ ከምፅኦ ድየ ኣየምፅኦን ሲ ቁሩብ፣ ክብድ ኢልኒ ነይሩ። እሞ ከዓ ክልቴኹም ኣለኹም። ሻሎስ ምስኦም ሲ ክገጥም ድየ ገለ ትብል ኢኻ። መጀመርታ ቁሩብ ስክፍታ ገይርለይ ነይሩ፣ ግን ከመይ ከም ድነበረ ደሓን ናብኦም ክንገድፎ። ውደበይ ምናልባት ከምዚ ሚሊ ቀድም ዝበሎ ምስቲ ዝነበረኪ ኩነታት ናይ ሓዳር ናይ ውላድ ነገር፣ ድሓር ዶንጊኺ ኢኺ ከዓ ተፀቢርክያ። ዝኩሪ ኣነስ መወዳእታ ኣብ ትሬኒንግ ከማን ተራኺብና ምስ ኣቐሚኡ ከዓ ተሰሪሕና ኣይንፈልጥ ኢና። ዋላ ተራኺብና ኣይንፈልጥ ኢና፣ ኣብ ገፅ እውን ተረኣኢና ኣይንፈልጥ ኢና። ዝገርመካ ነገር ኣብ ስታር ኢና ንመጀመርያ ኣብ ኦፊስ ተራኺብና። ድሓር ልክዕ እታ ካራክተር፣ ምስ ረኣኹዋ ባኺ፣ እታ ቲቲ ትበሃል ኣብቲ መጀመርያ ንፅርቲ ነይራ ንዓይ። ባህሪኣ ድዩ እዛ ጓል ከምኡ ክሳብ ድብል እየ ነይረ ኣነ። ናይ ብሓቂ ባህሪኣ እታ ቲቲ፣ እቲ ብነብሳስ ሳይለንት ስለ ዝኾነ ስቕ ትብል፣ ኣይትዕልልን እያ ብዙሕ ገለ ኣይኮነትን። እታ ቲቲስ ብልክዕ ንዕኡ ሓሲቡ ድሂብዋ ክሳብ ዝብል እየ ነይረ። ከመይ ረኺብክያ እስኺ መጀመርያ ምስ ተዋህበትኪ ከመይ ፈቲኽያ፣ ከመይ ተቐቢልክያ? እሞ ኸዓ ብስራሕ ብዙሕ ተራኺብና ንፈልጥ ሰባት ኣይኮናን። ዋላ ኣብዚ ዓድና ሃሉ እምበር ኣጋጣሚ እቲ ስራሓት ዘራኽበና ኣይነበረን በብጉዳይ ባህልና። ከመይ ረኺብክዮ? ሰላም። ኣብዛ ቪድዮ ብዛዕባ ማጂክ ፓስ ኣርጋን ዘይቲ እየ ከላለየኩም። ማጂክ ፓስ ኣርጋን ዘይቲ ካብ ሞሮኮ ዝፈሪ ኮይኑ ንፀጉርና ድማ ብዙሕ ጥቕምታት ይህቦ። ንኣብነት ሰራውር ናይ ፀጉርና የሐይለልና፣ ንፀጉርና ከይረግፍ ይሕግዞ፣ ብሰለስተ ዕፅፊ ፀጉርና ክነውሕ ድማ ይሕግዘና። እዛ ዘይቲ እዚኣ ብዙሕ ጥቕምታት እዩ ዘለዋ። ምስ ዝኾነ ዓይነት ፀጉሪ ድማ ትኸይድ። ኣብ ገዛኹም ኮይንኩም ብኢንተርነት ብዘይ ዝኾነ ፀገም ክትእዝዙ ትኽእሉ ኢኹም። ንዝያዳ ሓበሬታን ሓገዝን ብትግርኛ ክትእዝዙ ምስ ትደልዩ ኣብዛ ፅሒፍናልኩም ዘለና ቴሌፎን ደውሉ። ወይ ድማ ኣብ ዝተጠቒሱ ዘሎ ድኳናት ንኸይድኩም ክትገዝኡ ትኽእሉ ኢኹም። መጀመርታ እታ ስራሕ ሚሊ ደይኮነ፣ ብናይ ስታር ማለት እዩ። ከምዚ ኢሉ ሓሲብክ ነይሩ፣ ግን ከዓ ምስቲ ሓራስ ገለ ኢሉ ከዓ እንታይ ዝበሃል ኮይኑ ገለ ኢሉኒ። ኣብቲ ሽዑ ግዜ፣ ሓራስ እየ ነይረ። ከምዚ ምስ ሰደደለይ ግን ክስታይ ኮይና። ካልኣይ በዓል ዓወት፣ ጢኑ ገለ ኣለዉ ምስ በለና፣ ኣድያም ኣላ ገለ ምስ በለኒ ከዓ ከምዚ ፈትያ ክብለካ ልክዕ እታ ድርሰት ምስ ኣበልኩዋ ናታ እንታይ ዝበሃል ማለት ከምዚ ኮሜዲ እዩ። ብዓብዩ ከዓ እቶም ኣብኡ ዘለኹም ሰባት ከዓኒ ከምዚ ዝፈትዎምን ዘድንቖምን ሰባት ስለ ዝነበርኩም ከዓ ተቐቢልኩም። ወላ ካልእ ኣሎ እንድዩ ከቢድ እዩ። ቆልዓ ኮንካ እሞ ከዓ ኣብ ናይ ኣዋርሕ ምሻሎ ፅቡቅ ጌርካ ከይደልደልካ ገለ ይኸብደካ እዩ። ግን ዋጋ ከፊልካ ከዓ ክተብልካ ትዳፋፍ። ካብኣ ከይወፃና እስከ ከመይ ማለት ከቢድ እዩ ከምዛ ዝበልኪ ኣብ ሓዳር ሃሊኻ ቆልዓ ሒዝካ እሞ ውሕዳት ኣዋርሕ ሲ ከመይ ይቕበሎ ነይሩ በዓል ቤትኪ? ናይዚ ዓዲ ስራሕ ከዓ ትፈልጢ ኢኺ። ሓንሳእ ንግሆ ምስ ወፃኻ ምሸት ትምለሰሉ እዩ። ቆልዓ ኣሎ፣ ካልኣይቲ ተጥቡ መቸም ኣብ ገዛ ገዲፍኪ ትኸደኒ እስኺ ከተጥብያ። ሕጂ ከመይ ነይሩ ምዚ ኩሉ ኩነታት? በዚ ኣጋጣሚ በዓል ቤተይ ብጣዕሚ እየ ዘመስግኖ። ኣሎ እንዲ ርእሱ ድኸኣለ ፀቕጢ ኣሎ ክብለካ፣ ወላ እሱ ድኾነ ይበልካ ናትካ ፀቕጢ ኣለካ። ቆልዓ ገዲፍካ ክትወፅእ ከቢድ እዩ፣ ብጣዕሚ ከቢድ። ካብኡ ናብኡ እንታይ ሓጊዝኒ ነይሩ ግን ክሳብ ኣብቲ ናይ መጀመርታ ክሳብ ሸሞንተ ፓርት ኣብ ገዛ እየ ተሳኢለ። ኣብ ገዛ ውስጥ ተሳኢለ። ተሳኢለ ካብኡ ናብኡ ደሓን እዩ። ካብ ደገ ወፅየ ምሸት ክኣቱ ንገዛይ ካብኡ ምሻሉ ደሃይ ወደይ እንዳገበርኩ ስለ ዝሰኣል ዝነበርኩ ኣይከበደትንን ቁሩብ ክሳብ ዝድልድል ማለት እዩ። እታ ቆልዓ ሒዝካ ገዛ ምቕያር ከቢዳትኩ ዶ? እስኪ ጢም። ኣይቲ ቆልዓ ምሽ ምኽና ኢኖ ቫንዳም ኢና ንብላ ንሳ ትወዳ። ቫንዳም ኣሎ ርኢና ኢና ደሃይ ንገባበር። ሽሙ ከማን ብርትዕ ኢላ ሒዛ ንሳ። ቫንዳም ኢለ ፈልጣ ኣነ። ከምዚ ትርንዕ ዳዕውጫ ትመስል። እቲ ቆልዓ። ቫንዳም፣ ከምኡ እዩ ቫንዳም። እቲ ዝገርመኒ ዝነበረ ንኹላህና ይበኸየልና እዩ፣ ኣይሳቐናን እዩ። ሓደ ተኻዕወ፣ ሄርሞን ተኻዕወ መፂኡ ጥራይ ስቕ ወርገ ይዝክሮ እንዲ ኣነ፣ እሱ ጥራይ። ኩላና ኣብና እዩ። ሄርሞን ተኻዕወ መፂኡ ጠጣጣ ጥራይ በለሎ፣ ፀጥ በለ። ጀሚሩ ጀሚሩ፣ ሄርሞን፣ እንታይ እዩ ሪኡ ዝቆልዓ ገኛ ነርና። ኣነ እውን ቀዲምካ ነበር ክሓቲ ሓሲበ ነይረ። ከመይ ይቕበሉ? ዋላ በዓል ቤታ፣ ዋላ በዓል ቤታ ንፈልጦ ኢና፣ ልክዕ ሳዶር መሰረታና ገለ ንፈልጦ ኢና ገለ። ከመይ ዓይነት ሞራል ክህብዋ ገለ ሰሓት ነይረ። ስቲል ናው ከመይ ከም ዘለኹም ተተብህሊ ፅቡቅ እዩ። እወ፣ ማለት፣ ሕጂ ናተይ ኣነ ማለት ሰብ ክሳዕ ድኾንኩ ኣነ እየ ድስከፍ ገለ እምበር ንሱ ብዙሕ ዋጋ ከፍለለይ ዓቅሚ ወዲ እዩ ገለ ምሻሎ ግን ይርድኦ እዩ። ኣርቲስት ይኮነን ግን ኣብ ስራሕ ተይ ዝበሃል ትገብሮ ከዓ ማለት ምስ ወፀት ዝያዳ ውፅኢት ናይቲ ስራሕ ምስ ረኣዩ ከዓ ደሓን ክስተይ። በዚ ኣጋጣሚ ንሕና እውን ብልቢ ኢና ክሳብ ከምዚ ትዕግስቲ ገይሩ፣ ከቢድ ስለ ዝኾነ፣ ክሳብ ክንውድእ ስራሕና ብፅፉፍ መንገዲ ሓጊዝና እዩ። ንዓና እውን ኣብታ ከም ሰብ ወደብ ፐርሰናል ተልዒልካያ ተበኩር ሰብ ኣይኮነትን። ኣብ ግዜኣን ሰዓታን ትመፅእ እያ። ብዓብኡ እውን ሚሊ ይፈልጣ እዩ፣ እሱ ክገልፃ ሓድብ። ግን ንሕና እውን በዚ ኣጋጣሚ ከነመስግኖ ስለ ዝደለኹ እየ። ንኩሉ ነገር ሳክሪፋይ ገይሩ ተረዲኡ ንዓኺ እዛ ስራሕ ጀሚራ ክሳብ ትውዳእ ብፅፉፍ ክትውዳእ ሓጊዝና እዩ። ያ። ቴንክ ዩ። ቀዳመይቲ ስእሊ ፎርምስ ናትኩም ጀማዓ ኢና። ንዓ እንዲ ሕጂ ከምፃ እንዲ ሌሌ። ንርሽዑስ ናብቲ ክንከይድ። ኣዱ ኣጋጣሚ ማኪና ሒዛ ስለ ዝነበረት ጆሞ ዝበሃል ገዛውቲ እዩ። ካብዚ ንሕና ዘለናዮ ጆሞ ማለት ርኢኻ ኢኻ። ከረን በሎ ናይ ብሓቂ። ከይድና ኣይንፈልጦን ኢና ኸዓ። ኣይንፈልጦን ኢና። ዳርጋ 10 ዶ ገለ ዝኾኑ ኢና በፂሕና፣ ናይ ንጉ 10። ከይድና ኣብቲ ገዛ ኣቲናስ ከይተሰኣልና ተመሊስና። ኣብ ከምዚ ግዜ ስትረስ ዝጅምረካ ሽዑ። ዋዛ ስራሕ ደኣ እንታይ ክትከውን ድሓር ደኣ ከመይ ኢሉ ክውዳእ እዩ ዝብል እንታይ በሃል ነይርና። እሞ ኸዓ ብዘይቅል ዓለም ከዓ ከም ሰብ ዝተመክሮ ናይ ስራሕ ተለዋዊጥና ይንፈልጥ ኢና፣ ተራኺብና ይንፈልጥ ኢና፣ ሰሪሕና ይንፈልጥ ኢና። ብዙሕ ግዜ ትሰርሕ ሰብ እኮ ተለሚድካዮ እኮ ኣሎካ ዘረዳድኣካ ቋንቋ ኣሎ። ዋ፣ እዚ ሚልዮን ዝበሃል ከምዚ ዝሰራርሑ ማለት እዩ፣ ካብዚ ንደቀ ምሓረ እንዳወሰደስ ከይሰኣለ መልሰካ ማለት እዩ። ክሳብ ዝብል ኢና ኮይና ንተረዲኻኒ። እሳ ከዓ ብዓብዩ ስለ ዘላ ሚሊ ስኸለ 30 ፓርት ናይ ገለ ኢልና ምሽ መጀመርያ። እዛ ስራሕ ናብ 8 ወይ ናብ 10 ገለ ክትገብራ ትኽእል። ከምኡ ኢላቶ። ዋ። ሰዓት ክንደይ ወፂና ዲና እሞ ከዓ ኣይንፈልጦን ኢና እቲ ገዛውቲ ሕሰቡ። ከይድና ከይሰኣልና ተመሊስና። ብኸፋ እንታይ ነይሩ እስከኒ? ሰለስተ ካሜራ ኢና ተማሊእና። ዝክረት ዋይ፣ ዋ። ሰለስተ እየን ትከላ። ክሎዝ ኣፕ የለ፣ ሚድየም ሸት የለ፣ ጀነራል። ብሓንሳእ ኢኻ ዝእሰር። ሕጂ ሕልፍ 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 ኢልዋ ምሽ ስቕ ኢሉ ክንከ ስማዕካ። ኣብቲ ካልእ እዋን ክሎዝ ኣፕ ኢልካ ምስ ጀመርካ፣ እቲ ሓደ ክሎዝ ኣፕ ደጊኡ፣ እቲ ሓደ ገለ ንሓንቲ ሲንሲ ብውሕዱ ናብ ከባቢ ፍርቂ ሰዓት፣ ሰዓት ትኸይድ እያ። ሕጂ እሳ ግን ኣብ ከምዚኣ ግዜ ሽታ ይኸውን ሽዑ። ተሰኪፍና እዩ። መጀመርታ ኢና ኣብ ስራሕ ንረኸብ። ተሓፅረኒ ኣላ ዶ እዛ ማለት ቁሩብ እወ፣ ኢምፕሮቫይዝ እንዶግበር ተሓፅረኒ ኣላ። እሞ ካብዚኣ ንላዕሊ ዳ እንታይ ኢና? ቀልጢፍዎ እንድዩ። ብሓንቲ ሰለስተ ካሜራ፣ ሰለስቲኡ ስለ ዝሰኣለ ጀነራል እኮ፣ እቲ ካሾት ገለ ኩሉስ ብሓንሳእ እዩ ዝውዳእ። እንታይ እዩ ዝወዲ ጥዑይ? እንታይ ይመልኡለይ? ደረስዋ ዶ ይብለና ካብ 10 ግዜ መመልኡለይ? እቲ ህዝቢ ወይ ኦዲየንስ ሪሞቱ ከፊቱ ወይ ሞባይሉ ከፊቱ ገለ ስለ ዝሪኦ ሓደ ሓደ ግዜ ክድንጉ ይኽእል ናብ ቴክኒክ ገለ ከምዚ ብዙሕ ይውዘን። ዋላ ናይ ካልኦት ስራሓት ገለ ኣነ ይሪኤ እቲ ናህና ህዝቢ ከዓ እቲ ሽግሩ ኣይገልፅን እዩ ኩሉ ግዜ። ሕጂስ ካብዚ ንጀሞ መንገዲ ናይ ኣዲስ ኣበባ ንክራውድ ክኸይድሲ ሰዓት 7 ንጎ ተሲኻስ 11 ገለ በፂሕኩም ኣሎ። 11 ካሜራ ሴት ጌርካ ክሳብ ገለ ሰዓት 2፣ ሰዓት 2 ልቺ ተኸይዳትካ ገለ ሙሉእ መዓልቲ ሙሉእ ክሳራታት። ኣጋጢምና ንሽዑ ዝዝክሮ ልቺ ከይዳትና። ሽዑ ልቺ ከይዳ ገለስ ብጥርሑ ኢኹም ተመሊስኩም ዘለኩም። እስከ ወደብ ኣለዋ ሓንቲ መዓልቲ ትብላ ኣላ። ካልኣይ መዓልቲ ሲ ንስኹም ምስ ተረፍኩም። ድሕሪኹም ኢና ንሕና ከይድና ክንሰኣል ኢልና ምስ ከድና ኣብ መንገዲ ተወዲእና። ኦረዲ ንጎ ኢና ወፂና ካብ ገዛ ዳርጋ ሰዓት 1 ከምኡታት ዝኸውን በፂሕና። ሽዑ ሚሊ ብጣዕሚ ተጨናኒቑ ርእዮ። ኣብ ገዛና ክንሰኣል ደበልኩ ከማን ባዕለይ። ሓደ ኣነ ቆልዓ ገዲፈ ይመፅእ ኣለኹ። እንድሕር ከምዚኣ ኮይና እታ መንገዲ ከዓ ሰዓት ክንደይ ክኣቱ ገዛ? ተረዲኻኒ? ወፂአ ይሰርሕኒ ምሽ ብክልተ ነገር እየ ደብል ዘለኹ ማለት በቲ ወደይ ገዲፈ ከይዳ ኣለኹ። ኣትሊስት ወደይ ገዲፈ እንድሕር ወፅእ ኣለኹ ከዓ ኣትሊስት ሰሪሐ ክምለስ ኣለኒ። እሞ በቃ ክሳብ ድኾነ ድኸውን ንክልቴና ይጥዕመና ኣብ ገዛና ክሰኣል እየ ሽዑ። ኣነ ወደይ እንዳረኣኹ ንስኻ ከዓ ከምዚ ክሳብ ድኾነ እንታይ ዝበሃል ትገብር ኣብ ገዛና ንስእል ንገብር። ኣብ ገዛና ስእሊ ብኸምዚ ኢኻ እያ እታ ኩነታት ስርእያ እዩ። እስኪ ምናልባት ከምዚ እዚ ሕጂ ቀዲምና ዘሕለፍናዮ ነቲ ስራሕ ክጅምር ከላ ግድን ገልጠምጠም ኣለዎ እንድዩ። ኣብ ዝኾነ ስራሕ ኣብዚ ዓዲ ስራሕ ብናትና ጥራይ ዘይኮነስ ሓፈሻዊ ክርድኦ ዘለዎ እቲ ኦዲየንስ ከም ዝበሎ ጢኑ መዓት ገልጠምጠም መዓት ሳክሪፋይ እንዳሕለፍካ እሞ ኣብ ኣዲስ ኣበባ ከምዚ ካልእ ዓዲ ጥውይ ጥውይ ኢልካ ትገብሮ ትሰርሖ ኣይኮነ። ብዙሕ ግዜ ደጋጊምናዮ ኢና። እዚ እቲ ምድንጓይ ክመፅእ ከሎ ወይ ዝኾነ ነገር ክመፅእ ከሎስ ክርድኦ ከም ዘለዎ እቲ ሰብ ከመይ ኢሉ ስራሕ ከም ዘለዎ እዩ። በዚ ኣጋጣሚ እቲ ስራሕ ምስ ተጀመረ ቀዳማይ ክፋል ኢላ ካብ ትጅምር ሞሲባ ብዘይቀልዓለም ኣነ ዝክሮ እየ ፅቡቕ ሰብ ይርእይዋ ካብታ ቀዳማይ ክፋል እንታይ እዩ ነይሩ? እስኪ ሚሊ እንታይ ከመይ እንታይ ተሰሚዕካ ወይ ከመይ ረኺብካ? ከምኡ ዓይነት ናይ ኦዲየንስ ግብረ መልሲ ምፅንሑ ብታ ስራሕ ሲ ከም ፀሓፋይ ከም ደራሳይ ከመይ ትረኺብካ? ከመይ ተሰሚዕካ? እንታይ ኣሎ መሲልካ ዓወተይ? ስራሕ ኣብ ምንታይ ዝፍለጥ መሲልካ? ኣብቲ መጀመርታ እዩ እንዳሰራሕካዮ ከለኻ ኣብኡ ኢኻ ትፈልጦ። ከምዚ ኣነ ትፅቢት ነይርኒ ብዘይ ሓሶት ማለት እዩ። ብፍላይ እተን ክልተ ቆልዑ መፅአን ንስኹም ከ እንዳሰራሕና ከለና ዝበዝሕ ግዜ ብጣዕሚ ንስሕቕ ነርና። ዋላ ሰኣሊ ከሎስ ሓደ ሓደ ግዜስ ካሜራ ገዲፈኩም ዝኸይድ ነይረ ኣነ ዝስሕቆ። ሕጂ ኣነ እንድሕር ኣስሒቕኒ እቲ ስራሕ ከዓ ግድነት እዩ ንህዝቢ ከስሕቆ። ንዓይ ደይስሓቐኒ ነቲ ኦዲየንስ ከስሕቆ ኣይክእልን። ሕጂ ትፅቢት ነይርኒ ሓቂ ምዝራብ ተሓይሽ። ካልእ እቶም ዝመፃኹም እውን ቀሊል ኣይነበረን። እቲ ምሽ ቪወርስ ዘለኩም ሰባት ኢኹም። ኣብ ዝኾነ ድርሰት እንታይ ኣሎ መሲልካ? ዝኾነ ኦዲየንስ ክርኢ ከሎ መጀመርታ መነመን ኣለዉ ኢሉ እዩ ዝመፅእ። ድሕሪኡ ዛንታ ድተሓዝ። ቀዳመይቲ መዓልቲ መነመን ኣለዉ ኢሉ እዩ ዝመፅእ። ሕጂ ፊት ጌርኩም ክትመፁ ከለኹም ንሱ ርእሱ ዝኸኣለ ሓገዝ ነይሩ። ኣርባዕተ ኢኹም ተዋሳእቲ፣ ኣዱላ፣ እስኻ ኣለኻ፣ ጢኑ ኣሎ፣ ወደቦላ፣ ደሓን ዝኾነ ናቱስ ነይርዎ እዩ። ሕጂ ንስኹም ክትመፁ ከለኹም ኤጌን እቲ እንዳሰራሕና ከለና ረኣይካ ገለ ነይሩ እዩ። ዝውሰኽ ገለ መቕረስ ናቱ ነይሩ። ሕጂ ኣነ ትፅቢት ነይርና ሓቂ ምዝራብ ክንድኡ ግን ኣይኮነን ነይሩ። ሕጂ እቲ ሰብ ከዓ ቀልጢፉ ምስ ተቐበለ ከምዚ ምሽ ፈርሒ ጀሚሩ ምሽ ሸሞንተ ስኢልና ከም ዘይጀመርና ሲ ሽዑ ፈርሒ ጀሚሩ። ዋላ ጢኑ ብቐዳይ ከምኡ ኢልካ ነርካ ድሕሪ ሸሞንተስ ክትህውትት እያ ገለ ኢለ ዝፈርሕ ነይረ ኢሉ። ዋላ ንኸምኡ ክኸውን ነይሩ። ነፍሲ ወከፍ ስራሕ ከምኡ ድሕሪ ዝመፀ ሓድሽ ክንጅምር ከለና ወይ እዚኣስ ክትፎኩስ እያ። እቲ ኦዲየንስ ግን ስቕ ኢሉ ሆብ ምሳእ። ሕጂ እንድዒ እቲ ኦዲየንስ ከዓ ሓጊዝና ይመስለኒ። ብዘይቀልዓለም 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 ማለት ከምቲ ዓንተ ወይ ዝበልኩኻ ሲትኮም ይስራሕ እዩ ኣብ ዓድና እኮ ይስራሕ ብዙሕ ሲትኮማት ተሰሪሑ ኣሎ ገለ። ሕጂ ናይ ሞሲባ ቁሩብ ፍልይ ዘብላ ነገር ምናልባት ኣብ ስደት ምዃና ዋላ ኣብዚ እውን ተሰሪሑ ነይሩ እዩ፣ ግን ንነዊሕ ግዜ እያ ከይዳ። እዚ ከዓ ከምታ ዝበልካያ እታ ስምዒት ናይ ሰብ ስለ ዘለለና ክትቋረፅ የብላን ተባሂሉ እምበር ኩላትና ሸሞንተ ፓርቲ ኢላ እያ ተጀሚራ ዝዝክሮ ኢና። እስኪ ናብቶም ካራክተር ንእቶ። ናይቲ ዝነበረ ናይ ህዝቢ ኦዲየንስ ኩላትና ንፈልጦ ኢና፣ ንሓሩ ምስጋና ክንገልፆ ኢና። ግን ናብቶም ካራክተራት እሞ ካራክተርና ከመይ ኢና ተቐቢልናዮ ኩላትና፣ ሚሊ ከዓ ከመይ ዓጊብካ በቶም ካራክተራት ከዓ ከለና ኣዱ ብኣኺ እስኪ ክንጅምር። ምናልባት ኣድያም ዝበዝሕ ስራሕ ተርእዩኒ ንኮሚክ ዝኸደ ስራሕ ሰሪሓ ኣይትፈልጥን እያ። ኣነ ዋላ ይግረም እየ። ከምኡ ንበሃል ነርና ሓደ ግዜ ምስ ሚሊ ኣብ መንጎ ስራሕ እናሰራሕናስ ኣንታ ናይ ብሓቂ እዛ ጓል ኮሜድያን ተቐይራ ንብለሉ ግዜ ነይሩ እዩ። ከመይ ረኺብክዮ ከም ካራክተር? እንታይ ዝገበረ ፃዕሪ ገይርክሉ ወይ ነቲ እንታይ ክትላበስዮ እንታይ ዝገበርክዮ ነገር ነይሩ? ዋ ሓቂ ዘረባ ከምታ መጀመርያ ዝነገርኩኹም ብጣዕሚ እየ ፈሪሐ ነይረ። ማራ ጢኑ ንዓወትን ኣለዉ ኮሜዲ ዝበሃል ሰሪሐ ኣይፈልጥን ሓሲበዮ ከዓ ኣይፈልጥን እየ። ኣጋጣሚ ኮይኑ ሲ ዋላ ቀደም ሲ ምስ ሄኖክ ዋሪ ክንሰርሕ ከለናስ ከምፀለይ ከለዉ ስክሪፕት ኣነ ከስሕቕ ኣይክእልኒ፣ ኣነስ ኮሜዲስ ክሰርሕስ ኣይክእልኒ። ናትኪ ኮነ ናተይ ኮሜዲ፣ ናትኪ ሲሪየስ እዩ ገለ ብለኒ ነይሩ። ሕጂ ምሻሉ ስነ ኣእምሮ ዋላስ የፍርሓኒ ነይሩ እዩ። ደሓር ግን ምስ ኣተኽዋ ግን ግድን ሲ ክስታይ ክገብሮስ ኣለኒ። በቃ ምሻሉ ከምዚኣ ገይረ ከማን ኣብ ገዛ ክስታይ ዝገበርክዎ ገለስ የለን ኣብቲ መጀመርታ ማለት እዩ። ደሓር ጸገም ኣምጺለይ። ኣብ ዝኸድክዎ ገለስ በቃ እዛ ካራክተር ኮይነ። ኣብዚ ኮይ፣ ኣብዚ ሞሲብ ኣይኮናን ዘለና ገለ ብለኒ። በቃ ተዋሃሂዳትኒ ክሳብ ሕጂ ከምኡ ኢለ እየ ዘለኹ። ኣብዚ ዝገርመኒ ጀማዓ ምሻላት ኣላ፣ እታ ጀማዓ ትፈልጣ ኢኻ? ልክዕ እታ ሄለን ትበሃል ካስት ካት ከይበለ እዩ ዝሰዳ መስለኒ። ብኣክሽን እያ ትመጸና። ከምኣ ኢላ። ብኣክሽን እያ ትመጸና። ኣንታ እዛ ጓል እዚኣ ንበባ ካት በልዋ። ካልእ እታ ሰበይቲ ዘላ። ንሳ ኸኣ በብቑር ኣትያታ ኣትያታ እንድያ። ዋላ እተን ኣዘራርባተን ኣካይዳ ናይተን ቃላታ እኮ ዋላ እኮ እዩ ተቐይሩ። እቲ ቃናኣ ተቐይሩ። እስኪ ናባኻ ጢኑ፣ ምናልባት እቲ ካራክተር ከመይ ረኺብካዮ? ክልቲኦም ፍሉያት፣ ክልቲኦም ኮሚክ ዝኾነ ባህሪ ከለዎም፣ ግን እቲ ሓደ ርዝን ዝበለ ደይረዘነ ፎኪስን፣ እቲ ሓደ ከዓ ሓደ ውዑይ ዝኾነ ክንቲትን እዮም ነይሮም እቶም ካራክተራት። ግን ፐርሰናል ናትካ ካራክተር ከመይ ረኺብካዮ? እንታይ ዝገበርካሉ ጻዕሪ ነይሩ? ሓደ ሓደ ግዜ ኣሎ። መጀመርታ እታ ስክሪፕት ምስ መሰረትን ኣጋጣሚ ኮይኑ ምስ ሚሊ፣ ተማሃሮ ናይ ወዲ ካባ ኢና ብሓንሳብ ብሓንሳብ ነይርኩም። ባህርያትና ይፋለጥ እዩ፣ ናትና ይፋለጥ፣ ይፈልጠኒ፣ ይፈልጥ እየ፣ ንኻ ከም ዝደሊ ማለት እዩ። ብ3 ዓመት ብሓንሳብ ተማሂርና ኢና። እቲ ካስት ረቡዕ ድፋር ካስት ምስ መጻኒ፣ ገሊኦም ሻሎ ካስት ይመጻካ ድርሰት ኣብዚ ጥራይ የቐርቡኻ። ባዕልኻ ሽዑ ትጽዕር ክትኣትዎም ገለ ተግጥሞም ኣብ ንስኻ። እዚ ግን ኣንብብ ክብሎ ከለኹ ሽኩዕ ኢሉ ከምዚ መንፈስ ዝኣትውስ ሒዝካ እዩ። ኢሉ እዩ። እወ። ንገሊኦም ባዕልኻ ኢኻ ትማወተሎም፣ ተማዊትካ ገለ ተቕርቦም ገለ ገለ ኣብኻ ገለ ኣብካ ምቕሮም ኢሉ በዚኣ ውፅእ ትብለካ። ብኸምኡ ገለ ሰርሕ። እዚ ግን እሱ ኢሉ እዩ። መዓልታዊ እዩ ዝሓስብ ነይሩ። ሽዑ እየ ድድውለሉ ነይሩ። ኖ፣ ኖ፣ ግድን ኣንታ ዓወት ከምዚ እንድሞ ዓወት ፈሪሕና ኢሉ። ኖ፣ ኖ፣ እዚኣ በዓል። ከምዚ ከምዚ ብሎ ስታር፣ ኖ፣ ኖ፣ ግደፍ፣ ኣድያምን ዓወት ብዓወት ጌርና። ከምቲ ዝበልካዮ ናይ ኮሜዲ ኸኣ፣ ናትካ ኪድ ፈልጦ ሰብ ብጣዕሚ እዩ ዝሕግዘካ። ብዙሕ ኢምፕሮቫይዜሽን ኢና ንሰርሕ፣ እቲ ዝመጻና ገለ ዋላ ብሊኪን ገለን ዘኩሖ ኮን ኣሎ። ግድን በቃ። እቶም ሰባት ከምዚኣ ከምዚኣ ምስ በለኒ፣ እሞ ኣተሓሕሽ ገይና። እቲ ካስ ብጣዕሚ እዩ ከምዚ ቀሪብኒ ነይሩ ንዓይ። በቲ ከምዚ ዝፈልጠኒ ገለ ኮይኑ ዝሰሚዕኒ፣ ናቱ ሳይኮሎጂ ሓሳብ ይነግሮ ነይረ። እንታይ ይሓስብ ገለ ገለ ምተባህለ፣ እታ ክዳን እንታይ ኣብዚ ዘላ ሪኢኻ የላ? ኣብ መብራት ኣላ። ደላሊ ኣላ። እሱ ምስ በለንስ ደላሊ እዩ ድብል ነይረ ኣጋጣሚ፣ እግረ መንገዲ ይኸድ። ወይ ኣብዚኣ ዝዓጥቃ ጃኬት ኣላቶ፣ ወይ ኣብዚኣ ዝገበረ። ሽዑ ፒጃ ሓንቲ ክንደወል ከምዚ ኣላ ሓደ ደላላይ እዩ፣ በቃ ጃኬት ኣላታ እዩ፣ እሳ ምደይ ትእለኻ ኣብኡ ክንገብራ ተባሂልና። ብኣ ጌርናያ፣ ካልእ እቲ ስራሕ እቲ ቁንቁና ኣብ መጀመርታ ዝነበራ ስራሕ ክፋል 18 ከዓ ከምዚ ሓዊ ሓዊ ጭና እዩ። ኣራት ብላዕሊ ብጣዕሚ። ህፃናት ነበራ ኮራስ ገለስ። ኣዎ፣ ብጣዕሚ። ስቕ ኢሉ ክፋላት ይረኣየካ ከምዚ ገለ እዩ። ከም እንዳተሓጎስኩ ዋላ ኩሉ ግዜ ንዕልና ስለ ተሓጎስና ባህልና ንሰርሓ ስራሕ ስንሳኤ ገለ እያ ገይራ። ዝመስል እዩ እቲ ካስቲንግ። ወደበይ ናትካ ይኸብድ እዩ፣ ናትካ ካስት ኤኒዌይስ፣ ምኽንያቱ ካብዞም ናይ ሰለስተ እዚኦም ጠባያት ሲ ብጣዕሚ ዝፍለይ ጠባይ ነይሩ ናትኪ። ዋላ ናተይ ኮሚክ እዩ፣ ናተይ፣ ናይ ኣዶኻ ኮሚክ እዩ፣ ናይ ጢኒ ኮሚክ እዩ፣ ዋላ እቲ ደራሳይ እውን ባዕሉ ኮሚክ እዩ እቲ ስርሑ። ናትኪ ግን ይፍለይ እዩ ነይሩ። ሓንቲ ፈዛዝ፣ ዛረቦ ዘይትፈልጥ፣ ዓሻ፣ ገለ መለ። ሕጂ መወዳእታ ኣብዚ፣ መወዳእታ ከማን ሰብሲ ናይ ብሓቂ ከምኡ ዝኾንክ ዝመስሎ ነይሩ። ይሪኦ ስለ ነበርኩ እቲ ኮመንት ዘንብቡ። ከመይ ተቐቢልክዮ እስኺ? እንታይ ካብ ሰብ ግብረ መልሲ መጸኪ ነይሩ? ነቲ ኸ ኣብ ውሽጥኺ እቲ ኸስ ከመይ ትርእያ ነይርኪ? ኣብ መጀመርታ ክሪኣ ከለኹ እኮ ቁሩብ፣ ከምዚ ከይጎድልስ ብጣዕሚ ይፈርሕ ነይረ። ወላ ኣብቲ መጀመርያ ክሳብ ሸሞንተ ፓርት ድሰኣልስ ትመጽኒ ኣለ ክብለኒ ነይሩ። ከምዚ ምስ ዕንጅል በሊ። ትቐርቢ ኣለኺ። ኣይኮነን። ትመጽኒ ኣለኺ። ከምዚ ማለት መጸጸጽ ግደፍዮ። መጸጸጽ ገዲፍክስ ዕንጅል በሊ ብለኒ ነይሩ። ከመይ ኢኸ ዕንጅል ኢለስ ማራ ይጭነቕ ነይረ መጀመርያ። በቃ ከምዚ ዘይትግደስ ኬርለስ ምሻሉ። ሕጂ ኣብቲ መጀመርያ ቁሩብ ከምዚ ወላ ከምዚ፣ እንታይ ከም ዝገብር ስለ ድሓስብ ዝነበርኩ ወላ ኣብ ስእሊ ግዜ ማለት እዩ። ሓደ ሓደ ግዜ እንድዒ ዋላ ይስረቕ ነይራ። ኣብ ስእሊ ኣብ ክንዲ ብዛዕባ እታ እንታይ ዝበሃል ድሓስብ ከመይ ክገብራ ኢለስ ይሓስብ። ድኾነ የዛረብ ምሽ? ኖ፣ ኖ፣ ከምዚ ኣይኮነ። ኣብቲ መጀመርታ ዝክሮ ኢኻ ሚሉ ሓወይ። እዚ መጸጸጽ ግደፍ የለን። ከመይ ኢለ እየ እሞ እዛ ግን ይጭነቕ ነይረ። ኤኒወይ ግን ድሓር ከምዚ ዝበልካዮ፣ ምሻሎ ኣብቲ መጀመርታ ደሓን፣ ደሓን እንዳኾንኩ ምስ ከድኩ ማለት እዩ። ካራክተርስ ቁሩብ ከጽንዓ ምስ ጀመርኩ፣ በቃ ዘይትግደስ፣ እንታይ ዝበሃል፣ ዋላ እቲ ዘረባ ትዛረቦ ከምዚ ድርብይ ተብሎ፣ እንታይ ትዛረብ ወይ እንታይ ኣውጺእካ ካብ ቃላታ ዘይትፈልጥ ሰብ ማለት እዩ። ደሓን ኮይነ ሽዑ። ኦረዲ ከምዚኣ በቃ ገለ ምስ በለኒ፣ ዋላ ካብቲ ሰብ ከኣ፣ ኣታ እዚኣ ጓል ናይ ብሓቂ ድያ ከምኡ ገለ ክብል ምስ ጀመረ፣ ኣሃ፣ እዚኣ እያ ማለት እያ ኢለ። ከም ዝበልከ ዳርጋ ምስባል ገጽ። ኣብ ገዛ ውሽጢ እንታይ ጽልዋ የምጻልክ ነይሩ? ኣብ ገዛይ ከመይ ባህረይ፣ እንታይ ዓይነት ክስታይ ኣለኒ ይፈልጡን እዮም። ንዕኦም ወላ ሓንቲ ክስታይ ነገር ኣይኮነን። ኖ፣ ኖ፣ ኣይ፣ ማለትሲ ኣይስበለክን ገለ ከምኣ ንቲትሲ ኣይትወስድያን ነይርክ ኣብ ገዛ? ኣብ ገዛይ ስዳሕኒ። ኣብ ስራሕ ግን ከምዚ ምሽኣው ትጸንሕ፣ ብጌርካ ስትቕጽል። እወ፣ ብሮ፣ ብሮ። ብጣዕሚ። ፈሊጥከ። ሓማኣን ሓማታን መፅኦም፣ ከምኡ ይበሃል መስለኒ። ምስ መፅዋ ናብ ምስ ሰበይተይ ደሓን ዝኾነ ሪሌሽን ገይሮም ኣብ እዋን። ሕጂ መፅኦም እንድዮም ዘለዉ። ሕጂ ከምታ ቲቲ እዮም ቀሪፆም ዘለዉ፣ ፅቡቅ ገይረ ክዳን እየ። ሓንቲ መዓልቲ ኮፍ ኢለ ምንም ሙሉእ በቃ ባዕለይ ሬዲ ገይረሎም ፅቡቅ ገይረ ክውዕል እየ። እዋ። ደንጊፀ። ኣረ ክንድኡ ድዩ ስቃይ ናይ ተዋሳኣይ ገለ። ኣብ ሓደ ኣጋጣሚ ምስ መርዓ ናይ ቤተሰብ ነይሩ። ሕጂ ወደይ ኣብ ድኽኒ ሒዘ ይከይድኒ ኣይወፅን እዩ። ሽዑ ግን መርዓ ደይኮነ ሓማውቲ እንታይ ዝበሃል ነርና። ዳይፐር ፓምፐር ቀይረሉ ኢለ ንውሽጢ ገዛ። ማለት ዓብይ ዝበለ ሰብኣይ እዩ፣ ጥምተኒ፣ እንታይ ኮይኑ ዝጥምተኒ ዘሎ ሰብኣይ እዩ። ኣቲ ንስኺ እታ ቲቲ ዲኺ ኢሉኒ። እዋ። ምን ቆልዓ ሒዛ ኣላ ገለ ነይሩ፣ እንታይ ኮይኑ እዚ ሰብኣይ ኢለ ዝተቢለ። ከይተውድቂ እዩ ፈሪሐ። ነቲ ቆልዓ። እዋ። ንስኺ እታ ቲቲ ዲኺ ኢሉኒ። እዋ። ምን ቆልዓ ሒዝክላ ኢሉኒ። ዋላ ትወልዲ እዩ ዶ ይመስሎ? ዋ፣ ወደይ ኢለዮ። ንስኽስ ናይ ብሓቂ ቁም ነገር ኣለኪ። ዋ። ሓደ ኩሉ ኣብ ዘብለካ ተኾይኑ ከቢድ እዩ። ገለ ሰባት እውን ደው ኢሎም፣ ከምዚ ምሽ ናይ ብሓቂ ትኾንኪ ክትስምዕና፣ ወላ መውስቦስ ከይክልክሉ ከምዚ እንታይ ኣብ ያው መውስቦ እሱ ፈሊጠስ ቀዲመ ተመርዔ ደይ ትብልዮም። ቅድሚ ቲቲ ምምጻእ ቀዲመ ተመርዔ ደይ ትብል። ነዞም ኣዴታትና ገለ ገለ ምሽ ኣብ ትሰርሖ ሙቪስ ናይ ብሓቂ መስሎም። ይስምዕ። ግደፎ፣ እንታይ ኸ ናይ ጽላት ዝሰርሕ ጥዑይ ስራሕ ከም ትበዓል ክሰርሑ ኣሎ ኢላትና። ሓደ መዓልቲ ሽዑ እዚኣ ኣይቶም ኣኪቦም፣ ማዘር ኤርሻ እያ ትበሃል ኣብ ኣስመራ። ደው ኢላ፣ ካልእ ሰበይቲ ቀይር፣ እንታይ እዚኣ ሰበይቲ? ሓወይ ኢላ ነይራ፣ ድራማ እዩ። ኣሕኔና ሰው ድራማ እዩ፣ ከሸራ ትበሃል ሓወይ። ድራማ እዩ፣ ሰማይ ይፈልጦን እዩ። ቀይር በሎ ሰበይቲ እዚኣ ኣይፈተኳን። በዚ ገጥሚ መልእኽትኺ ኣብፅሒልኪ ኣሎ፣ ተቐበልዮ። ማዘር፣ ማርያ ልባ። ምናልባት ናብታ ናተይ ካራክተር ክንመፅእ፣ ኣብቲ መጀመርያ ሚሊ እንታይ ይብለኒ ነይሩ? ቅድሚኣ ኸ ዜናዊ ስለ ዝነበረት፣ መብረድ ዝነበረት ንዝክሮ ኢና። ሽዑ ተወዲኣ፣ ብዙሕ ኣይደንጎየትን። ከም ዜናዊ ኸ ከም ካራክተርካ ሓደ ኮሚክ ዝኾነ ካራክተር፣ ግን ሜንታል ናይ ኣእምሮ ገለ ዘለዎ ፀገም ፅሉል ዓይነት ካራክተር። ናብኡ ከይትሕውሰካ፣ ማስ ናብኡ ከይከደካ፣ ዝተኻእለካ መጠን ዝብለኒ። ንዓይ ትኸብደኒ ነይራ ቁሩብ መጀመርያ። ከም ዝበለቶ ሕጂ እንዴ ምስታ ናታ እንዴ፣ ኣብ ገለ ትጸንሕ፣ ኣብ ገለ ካራክተር ምሽ፣ ብፍላይ ኮሚክ ተኾይኑ፣ ኮሚክ ጸኒሑ፣ ኮሚክ ተኾይኑ፣ ኮሚክ ዋላ ኣፈላለየ ሕጂ። ረዚን ሰብ ኮይኑ ኮሚክ ሰብ ኣሎ። ሓደ ውዑይ ዶ በቃ ኮሚክ ጥራይ ኣሎ። ሕጂ ከምዚ ናተይ ናትካን ካራክተር ፍልይነት። ናተይ ሕጂ ሓደ ዓይነት ዳርጋ ኮይኑ ማለትሲ፣ ኣብ ኮሚክ ጸኒሐ ገለ ቁሩብ ከቢዳትኒ እንታ መጀመርያ። ይኣትወካ፣ ዝመጸካ ነገር ኣሎ። ዋላ ኣስተብሂሉ ሚልስ ይኸደካ ኣሎ ናብኡ ገለ መለ። ግን ከምታ ዓንቶይ ዝበልኩዋ ኣብ ጎንኻ ዘሎ ብልክዕ ነቲ ናቱ ካራክተር ዝፈልጦ ተኾይኑ እቲ መሳርሕትኻ፣ ንስኻ ኸኣ ነታ ናትካ ካራክተር ክትሕልዋ ብጣዕሚ ኢኻ ትጽዕር። ኣስዋይ ከኣ ኣነ ብዘይቀልዓለም ንሱ ኣብ ጎነይ ምህላው ዋላ ከም ኮሜድያን እቲ ናቱ ካራክተር ብልክዕ ከኣ። ስለዚ ኣነ ሽዑ ክረዝን ገይርኒ። ሓደ ረዚን ዝኾነ ካራክተር ክኸውን ገይርኒ። ናብቲ ናቱ ሙሉስ ኣይኣተኹን። ካሱ ናታ ናቱ ልክዕ ስለዛ ንዕዋ ሓሊ ኣነ ከኣ ብዘይቀልዓለም ናብታ ናተይ ሲ ደሓን፣ ሰሪሕና እዩ ዝበሃል ብዘይ ምግናን። እስኪ ሚሊ ናባኻ ሕጂ ከኣ። ናብ ኣዶ ክንጥራ ንኽእል። ሕረ። ኣዶ እንታይ ኢላትኒ ነይራ መሲልካ? ክሳብ ሻምነይቲ ዝነበረ። እታ ናይ ሞቲቫ ክስታይ ነይርዋ። ኣፕ ኤንድ ዳውን ሲስተም ነይርዎ። መስተውዕል ተባሂልኩም ናብ ጢኑን ወደብን እዛ ዘወፀኒ ሕማኒ ይቕየር ሽዑ። ይቕየር ነይሩ። ሕጂ ናትኩም ኣይተዘርግሐን ውሒድዋ መስለኒ። ሳፖርተር ኣክተር ዝኾነት ኮይኑ ተሰሚዕዋ። ሓደ ግዜ ማኪና ገይራ መፅያ ጥቓ ገዛና ነይርና። ውሒድኒ ወይ ክትገላብጦ ትኽእል ዶ ገለ ኢላትኒ። ኣዛ ሓፍተይ ክመጽእ እዩ እኮ እቲ ናትኩም፣ ናትኩም ምስ መጸ ከኣንስ ሽዑ ክትርእየ ኢኺ ገለ ኢለያስ ሽዑ ሓሊፍናዮ ማለት ቅኒ ኢለ ከኣስ ኣታ ሕጂ ከኣ ጸሊኦምኒ ኢላትኒ። እንታይ ድዩ ኮይኑ ተሰሚዕኒ መሲልካ? ከምዚ ኣብቲ ኣሰራርዓስ ጸገም ድነበረ ኮይኑ ተሰሚዕኒ። ሕጂ ንዓይ ከምዚ ድበሎ ኣይኮነን ተረዲእኒ ሓቂ ዘረባ። ግን ኣነ ዋላ፣ ኣነ ግን ኣቋርጸኪ ኢለ እየ ኣነ ዋላ ሓደ ግዜ ሲ እዋ። እንታይ እዩ ማለት ሲ ኣብ ገለ ክፋላት ክልተ ግዜ ተቐልቂልካ ትወጽእ እዋ። እሲ እወ። ኣቦኻ ብምሉእ ንስኻ ትኸውን። ሽዑ እንታይ እስኪ ተሰሚዕኒ ኣብቲ ንዓይ ኸኣ ይበዝሕ። ከምዚ፣ ዝኾነ ጸገምሲ ኣብቲ ምስራዕ ገለስ ከምኡ ደጋጠመ ኮይኑ ተሰሚዕኒ እምበር ሓቂ ዘረባ ክንሰኣል ከለና ርኢናዮ ኢና ገለ ግን ዋ እንታይ ኢና ኣብቲ ደይ ኣለና ንኸውን ኣብቲ ኸኣ ክንበዝሕ ንበዝሕ መዓት። ገለ። እዋ፣ በዚሕና። እስኪ ምእንቲ ንጽርቲ ክትኮን ኢላ፣ ንምንታይ ማለት ሕጊ ናይቲ ኣርት ድዩ? ብኸመይ ኢኻ ከምዚ ዓይነት ነገር ኣካይዳ ትጥቀም ነርካ እስኻ ኣብቲ ጽሑፋትካ? ሕጂ ንምንታይ ሰውርን ዝያዳ ክትበርህ? ከም ካራክተር ውሕዳት ካራክተር እዮም ኣብዛ ስራሕ፣ ኣርባዕተ እዮም እቶም ካራክተር። ነዞም ኣርባዕተ ሰባት እዚኦም፣ ዳትስ ዋይ ሕጂ ዝጋነን ዝነበረ እኮ ንኽልቲኦም ወይ ንዓይ ንኽልቴና እንተ ኣብ ሓንቲ ክፋል ብብዝሒ ተምጺኻና ይጋነነካ፣ ባላንስ ዘይብሉ ኸውን። ኣብ ብዙሓት ፋሕ ተይሉ ዋላ ሓንሳእ ተመጺኦም፣ ኦኬ፣ እዞም ካራክተራት እዚኦም ብጣዕሚ እዮም ብዙሓት፣ ከምዚ እዩ ትብል ኢኻ። ኣብ ውሕዳት ግን ቁሩብ ይጽሙ፣ ምሻሉ ኣብኦም ጥራይ ይኸውን። ንምንታይ እዩ እቲ ትጥቀመሉ ዝነበርካ? እንታይ ድዩ መሲልካ? ኩሉ ግዜ ሮል ኣሎ እንዶ፣ እቲ ሮል ዝወሃቦ ካስት ኣሎ። ሕጂ ናይ ሓንቲ ፊልም ሓደ ግዜ፣ ኩሉ ግዜ ሓደ ሜን ኣክተር ኣሎ፣ ሳፖርተር ገለ ዝኾኑ ኣሎ። ሕጂ እዮም ኩሉ ግዜ ሒዝናዮም ኢና ንኸይድ። ግን ንሓንቲ ኤፒሶድ ሓደ ሰብ እዩ ነታ ኢፌክት ዝፈጥራ። እታ ኢንሳይት ኢንሲደንት ሓንቲ ነገር ምስ ኣጋጠመት እሱ እዩ ሒዝዋ መሪሕዋ ዝኸይድ። ሕጂ መሪሕዋ ክኸይድ ከሎ እስኻ እንድሕር ናይቲ ኖህ ዝበሃል ካራክተር እንድሕር ኣጋጢምዋ እታ ሽግር ፈጢርዋ፣ እዚ ሳፖርተር እዩ ዝቕየር። ኦኬ። ሕጂ ከምኡ ዝኸውን ምኽንያቱ ክሕግዘካ ጥራይ ዘሎ ንዓኻ። ሮባዕ ዝበሃል ካራክተር ተመጺና ከዓ እሱ እንድሕር ገይርዋ እታ ኢፌክት ሳፖርተር። ሳፖርተር። ከምኡ እዩ ሕጂ ባላንስ ዝኸይድ። ወይ ከዓ ኣብቲ ናትኩም ፋሚሊ እንድሕር መጺኦም፣ ናትኩም ክልተ ሰብ ሓዳር ተመጺኦም፣ እዚኦም እንታይ እዮም? ሳፖርተር እንታይ እዮም ዝኾኑ? ሕጂ እሱ እዩ እቲ ክስታይ፣ ክልተ ለጠቕታ ናቱ ነገር ዝህሉ ኣሎ። ኩሉ ግዜ ኣብ ኣርባዕቲኦም ዘጋጥም ሽግር ኣይክመጽእን እዩ። ኣዎ። እሱ ወይ ከምኡ ትኸውን ነይራ መስለኒ። ፕሮፊክስ። ፕሮፊክስ ጸጉርኻ ንነዊሕ እዋን ከይተኸናኸንካ ወይ እውን ሸለል ኢልካዮ ምስ እትጸንሕ፣ ዝነቐጸን ዘይጥዑይን ዝኾነን ኮይኑ ይስምዓካ። ነዚ ዝፍውስ፣ መጀመርታ ጸጉርኻ ብፕሮፊክስ ሞሮካን ኣርጋን ኦይል ሻምፖ ትሕጸቦ። ብድሕሪኡ ፕሮፊክስ ኮንዲሽነር ኣርጋን ኦይል ጌርካ፣ ኣብ መወዳእታ ድማ ዝበለጸ ንጸጉሪ ዝኸውን ፕሮፊክስ ናይ ጸጉሪ ማዮናይዝ ዝበሃል ንጸጉርኻ ዝጎደሎ ነገር ዝምልእ፣ ጸጉርኻ ዘጸብቕ ትገብረሉ። ነቲ እተጎድአ ጸጉርኻ ጠልን ብርትዐን ንምምላስ፣ ነቲ ኣብ ሞሮኮ ዝፈሪ ንጥረ ነገር ኣርጋን ኦይል፣ ኣብ ኣሜሪካ ዝስራሕ ማዮናይዝ ጸጉሪ ተጠቐመሉ። ፕሮፊክስ ምጥቃም ንባህርያዊ ጸጉርኻ እትከላኸለሉን እቲ ዝበለጸ መንገዲ እዩ። ነዚ ፍርያት ኣብ ኩለን ኣፍሮ ሾፕን ድኳናትን ጂቲ ወርልድን ክትረኽብዎ ትኽእሉ ኢኹም። እንታይ ዝዓበየ ነገር ናተይ ከዓ ይሪኦ ዝበዝሕ ግዜ ዋላ ሰብ ኣብ ጎደና ረኺቡ ኣብ ብዙሓት ኣነ ትግርኛ ዘይከታተሉ ፊልም ሰባት ፈልጥ እየ ኣነ። ኤርትራውያን ኮይኖም ዘይርእዩ ኣለዉ። ሪኦማ ሲትኮም ኢሎም ሲ ንሞሲባስ ይገርመኒ ሽዋን እዛ ሞሲባ ከምዚ ከምዚ ወይ ሕጂ ምውዳስ ወይ ምዕባይ ነገር ኣይኮነን ርእቶ፣ ግን ሓንቲ ናቶም ዝበዝሕ ግዜ ርእቶ ከይተቋርፅዋ ትብል ርእቶ ከዓ ትመፀካ ብብዝሒ፣ በቃ ብብዝሒ ካብ ኮመንት ንላዕሲ ከይተቋርፅዋ ዝብል ነገር መፀካ። መወዳእታ ናይ ዝኾነ ስራሕ ከዓ መፈፀምታ ኣለዎ። ብዝተፈላለየ ምኽንያት ብዝተፈላለየ መንገዲ ናቱ መፈፀምታ ኣለዎ። ቅድሚኡ ግን ናብቲ ኣነ ብዝዓበየ እቲ ናትና ኦዲየንስ ህዝብና ብዘይቀልዓለም ኩሉ ግዜ ንዓና ሳፖርት ገብርና እዩ ብዝተፈላለየ መንገዲ ብዝተፈላለየ ኩሉ ግዜ ምስጋና በዚ ኣጋጣሚ ይብፅሓዮ። ኣብ ሞሲባ ከዓ ልክዕ ከምኡ እዩ። ክንድኡ ክትረአ ክንድኡ ቪወር ክትበፅሕ እኮ በቃ ተፀቢዮም ከይደቀሱ ሓዲሮም ሪኦም እቲ ዝግባኣና ርእቶ እንዳሃቡ እቲ ዝግባኣና ሞጎስ እንዳሞጎሱ እዮም። ሳዕ ሕጂ ኣኺዶም ማለት ስራሕ ናይቲ መእከቢና ምኽንያት ከኣስ ንልዕሎ ስለ ዘለና እየ በዚ ኣጋጣሚ ደምፀ ዘለኹ እሞ እዛ መድረክ ግን ሽዑ ኣብረኒ ነጢኒ እየ ገድፈሉ እሱ እዩ ክመርሓ። እንታይ ዳ እታ ዝኸበዳ እንታይ እስካዕ ወቕዐኪ ከምዚ እቲ ናትና ህዝብስ ከምዚ ምፍላይ ምርኻብ ዝለመዱ እዮም። ኣስመራ ዋላ ኣብቲ ኤርትራ ዝነበርና ኣለኹ መባእታ ነርካ ናብ ኮሌጅ ከይድ ከለኻ ኣብ መባእታ ደገዛውትኻ ደቂ ራስካ ገዛ ኩል ኣብቲ ማእከላይ ደረጃ ክትኣቱ ከለኻ ካብ ካልእ ንኣብነት ኣነ ዓዳ ቤት ከለኹ መደብ ናይ ምራይ ዞም ሰናት እዩ ሽዑ ካብ ዕሩኽ ትገብር ምስኦም ትፈላለዩ። ኣስመራ ሓፈሻዊ ክትከይድ ከለኻ ኣስመራ ሓፈሻዊ ባዕላ ብዓዲ ሰጉ ዝመፀካ ሽዑ ካልእ ዕሩኽ ክትረክብ ምስኦም ከዓ ትፈላለዩ። ሽዑ ሳወት ሰባ ምስ ከድካ ብመስርዕን ብሓይሊ ብትንትን ኢኻ ትመካኸል ትምልጥ። ኣብኡ ሽዑ ካብ ካልእ ዞባታት ዝመፁ ምስቲኦም ተፈላለኻስ ኣብዚ ከዓ ካልእ ፍቕሪ ትመስል። ኣብኡ ፍቕሪ መስሪትካ እቲ ፍቕሪ ገና ከይፀገብካዮ ከለኻ ከዓ ናይ ሳዋ እቲ ኣገልግሎት ይውዳእ። ገለ ንኮሌጅ ገለ ከዓ ንሃብታት ክትከይድ ከለኻ ምፍልላይ ይመፅእ። ናይ ሳዋ ምፍልላይ ዝዝክሮ ኢኻ። ትትንከፍ እሞ ትኸይድካ ሽዑ ካልእ ከምኡ ሕብረተሰብ ትረክብ። ሽዑ ገለ ናብ ኣሃዱ ገለ ናብ ኮሌጅ ይኸይድ። ኣብኡ ከዓ ምርኻብ ትፍጠር ሽዑ። እቲ ምርኻብ እንዳደለኻዮ ኣብ ፍቕሪ ገለ ኣብ ማሙቕ ከለኻ ከዓ ካብኡ ምፍላይ ወይ ገለ ስደት ከዓ ይመፅእ ሽዑ። ስደት ናብ ካልእ ሃገር ትስደድ። ከምዚ ሕጂ ተራኺብና ዘለና ማለት እዩ። ኣብኡ ከዓ ትፋቐድ፣ ካልእ ሕብረተሰብ ረኺብካ፣ ስድራ ይናፍቑት ገለ እንዳበልካ በዚ ናፍቖትካ ዘውፅኡልካ ወይ ውሽጥኻ ዘውፅኡልካ ሰብ ተሓጋገዝ ምስ ረኸብካ ነቲ ፍቕሪ ትናፍቖ። ገና እሱ ከይመነኻ ከዓ ካልኣይ ስደት ይመፅእ። ከምዚ ሓቂ ትሓይሽ ካብ ኩሉ ግዜ እዩ ዝብል። ግን ናይ ገለ ጎረባብቲ ሃገርና ሓንቲ ሪከርድ በቃ ሓሳብ ነይሩ ማለት እዩ። ክትቋረፅ ኣይደልን። ሓንቲ ስነ ክትቋረፅ ኣይደልን። ሓደ ሪከርድ ክንሰርሕ ደሊ በቃ። ክንድዚ 100 ክፋላት ከይተቋረፀት ክትከይድ ኣለዋ። ሕልሙ ኣሎ ከምዚ ተጋቢ ኩሉ ግዜ ዝሰርሕ ትቋረፅ ኣላ እዩ። እቲ ምቁራፅ ዓወት ናብ መገሻ ይፍለየና ስለ ዘሎ ትቋረፅ ኣላ። ሓቂ ትሓይሽ ልዕሊ 100 ንዓይ እንታይ ተኾነ እንድዒ ዋላ እቲ ህዝቢ እንታይ ይብለና ዋላ ሕጂ ዋላ እቲ ኮመንት ክሪኦ ይብለና። ከምኡ ኮይና ንፋቐር ሽዑ ንፈላለ ከይዲ ካብኡ ከዓ ካልእ ትፋቐር ሽዑ ተመሊስካ በቃ እንድዒ ኣምላኽ ማና ዳሕዘ እንድዒ ሚለ ከመይ ይስምዓካ እስከ እዚኣ ዳርጋ ዝበዝሐ ናብቲ ዕላማታት እዩ። ግዴታ ስለ ዝኾነ እዩ ኣብቲ መገሻ። መጀመርታስ ዝክሮ ኢኻ። ንግሆ ገለ ኢና ተራኺብና፣ ስእሊ ነይርና እዩ ሸምዓት። እንታይ ዋጋ ከፊልካ ገለ እፈልጥ እየ። እንታይ ዋጋ ተኸፊሉ ኣብዚ ዓዲ ገለስ ኩሉ ነገር ርዳእካ እዩ። ሰሊጥኒ ገለ ኢልካስ እንታይ እሞ ሰሊጥኒ እንዳበለካ ሰብ ወላ ሓንቲ ክትብል ኣይትኽእልን ኢኻ። ሓጎስ እዩ በቲ ከምዚ ናብ ትብጻሕ ክበጽሕ ከሎ ሓደ ሰብ ደስ ይብለካ እዩ። ግን ከኣ ክስታይ ትኸውን ወላ ኣብ ጽሑፍ ወላስ ከምዚ ክስልችወኒ ጀሚሩ ወላ ጢኑ ከምኡ ኢሉኒ። ክላ እሞ ክትቋረጽ እያ እሞ ገለ ዝብል ገለ ነገራት መጽእ። እንደ ከም ቃላት እዩ ዝሓጽር መስለኒ። ሽዑ ወላ ከምዚ ምሽ ክላ ድሕሪት ኮኾና ምሽ ከምዚ ባላንስ ትገብሮ ኢኻ። እዚኣ ትፎኩስ እሞ እዚኣ ትእቶ ድሕሪት እያ ተመጻ ገለ ትብለኒ ነበርካ። ክስታይ ክስታይ ከቐድመን እሞ ገለ ናብ ተብተብ ኮይዱ። ኣነ የጋጥም እዩ። ኣዱ ከመይ ትሪኦ? ከምኡ ወላ ሓደ ይርእየኒ ኣነ። ክዛረብ ኣይክእልን ሕጂ ፂኑ ሓወይ። ትሕለፈኒ ንዓይ።